ናይ ልበይ እየ ዝፈትወካ። ናይ ሓቂ? ውይ፣ ተሓጒሰ። ዝኾነ ሓሪቕ ክመፅእ ከለኹ ታማ ኾንካ መዓረይ፣ ጎይታ ዋይ፣ ታማ ኾንካ፣ ታማ ኾንካ፣ ውይ። ታማ። ሕጂ ከባቢ መዓት ኣዋልድ ኣለዋ፣ ከምኡ ከዓ ከባቢኻ መዓት ኣወዳት ኣለዉ፣ ተረዲእክኒ? ካብዞም ኩሎም ኣወዳት ብኸመይ ንዓይ መሪፅክኒ? ብኸመይ ከዓ ኣነ ከም ዝፈትወኪ ጌርክኒ? ነይራ ክትማረኽ ከላ ደቂ ኤረ ምስ ሓዝዋ ሒዞም መጀመርያ ኣጥባታ እዮም ዝቆርፅዋ፣ በጥባታ እዮም ዝጅምሩ። ኣጥባታ ምስ ቆረፅዋ ዓይና የውፅዋ። ኣወል ተረዳኻኒ? ክትጎርሕ ኣለካ። ልብኻ ወሲደን ኣእምሮኻ ስሒተን ተረዳኻኒ? ጥንቀቐለን ኣለካ ዘን ጨነውቲ ኣዋልድ ተረዳኻኒ? ዘን ኣዋልድ ኒኦ በልወን። ማንም ሰብ ንኽብሪ ኣምላኽ እዩ ዝነብር። ማንም ሰብ። ኤኒባዲ። ስለዚ ንኣምላኸይ የኽብሮ ኣለኹ ዶ ክትብል ኣለካ። ክብርስ ረኺቡ ዶ በኣይ? ከምዚ ገይርካ ዘሎ ክብሪ ንክገልጽ እዩ። ክብሪ ንክገልጽ ክብለካ ከለኹ፣ እንዳተቐንዘኻ፣ እንዳተሳቐኻ፣ ስኢል ክሸገርካ ከለኻ ከተመስግኖ ስለ ዝደሊ እዩ ከምኡ ገይሩ። ስለዚ የኽብሮ ኣለኹ ዶ? ዝግባእ ክብሪ ሂበዮ ዶ? ክትብል ኣለካ። ክሳይ እየ ገዚኤልኪ። ብናተይ መፅየ። እዋ፣ መዓኳና ደኣ ክንዲ ክትቅጭወት። ኣገልጋሊት እየ ኣነ። ዋናይ ከኣ ህዝበይ እዩ ንዓይ። ብዘየገድስ ኤርትራዊ ይኹን ካልእ ክህልወና ክእል እዩ። ግን ኣነ ናትኩም እየ፣ ናይ ብሓቂ የመስግነኩም፣ ክብሪ ሃብኩም። ሳላኹም ከ ኣብዚ ደረጃ እዚ በፂሐ፣ ደቀይ ክዕቢ፣ ናብራይ ህይወተይ ክገብር ኣብ ዝለዓለ ደረጃ ዝበፃሕኩ፣ እቲ ኣነ ዘውፅኦ ዜማ፣ እቲ ኣነ ዘውፅኦ ስርሓት ኣብ ዩቱብ ኬድኩም እቲ ሳብስክራይብ ትገብሩለይ፣ እቲ ትሰምዑለይ፣ እቲ ደርፈይ ትገዝእዎ፣ ኣነ ዝነብሮ ዘለኹ፣ ክዳን ዝቕይረሉ ዘለኹ፣ ምግበይ ዝበልዓሉ ዘለኹ፣ ደቀይ ዘምህረሉ ዘለኹ፣ ደቀይ ኣምሂረ ዘዕበኹሉ ሳላ ህዝቢ እዩ። ህዝበይ ነቲ ደርፊ ናተይ ተደይሰምዖ፣ ነቲ ስራሕ ናተይ ተዘይክብሮ ነይሩ፣ ኣብዚ ደረጃ እዚ ኣይምበጻሕኩን። ናይ ብሓቂ እየ ክብለኩም ዝደሊ። ኣነ ኸኣ እስኻትኩም ናተይ ምዃንኩም፣ ኣነ ኸኣ እስኻትኩም ዋናታት ምዃንኩም፣ ናተይ ምዃንኩም ብጣዕሚ እየ ዝኾርዕን ዝሕጉስን እሞ፣ ኩሉ ሰብ ከም ዝፈትወኒ፣ ኣነ ኸኣ ኣብ ልዕሊ ዝኾነ ሰብ ጽልኢ የብለይን። ዋላ እቲ በዚኣ ዝሃርመኒ፣ በዚኣ ክደግድገመኒ እየ ዝብሎ። ማንም ቂምታን ኣብ ልበይ ኣይሕዝን እየ ኣነ። ክሕዝ ከኣ ኣይደልን እየ። ልበይ ንጹህ ክኸውን እየ ዝደልዮ። ምኽንያቱ ኤርትራዊ ንጹህ እዩ ኩሉ። ንሕና ንጹሃት ኢና፣ ኤርትራውያን ኢና። ሎሚ ጽባሕ ፈቲና ጸሊእና፣ ህዝበይ፣ ዓደይ፣ ሃገረይ፣ ንኹሉ እየ ዝፈቱ ኣነ። ንኹሉ ብዘየገድስ ክህልወና ክእል እዩ። ብሓሳብ ክንካታዕ ንኽእል ኢና። ኣነ ምስ ወዲ ሓጂ ይሰማማዕን ምስ ኣፈወርቂ ይሰማማዕን ምስ ወዲ ጋሽ ኣብዚኣ ዘለና ኩልኹም ደይንሰማማዕ፣ ምሳይ ትሰማምዑ እንትኾኑ ግን ሓደ ዝጠምረና ነገር ኣሎ ከም ኤርትራውያን ንሕና። ስጋስያ ተወደቐሲ ሓመድ ሒዛ ትትስእ። ተወዲቐ ተልዕሉኒ ተወዲቕኩም ኣነ ደቀይ ከኣ የልዕለኩም እሞኒ ናይ ብሓቂ ክብሪ ሃብኩም። ዋላ እቶም ኣብዚ ሕማቕ ዝጸሓፉ የፍቅሮም እየ። ብጣዕሚ እየ ዝፈትዎም። መማቕርቲ እየ ዝብሎም ንዕኦም፣ መረቕ ደርሆ ማጂ እየ ዝብሎም። ኣይተውጽዎም ከማን፣ ዋላ ክጻረፉ ከለዉ ይጽሓፉ፣ ጭንቀት ክህልዎም። ኣነ ትገርመኒ ሲ፣ ጽንሑ ክበልዕ ሓኽረኩም እየ ሮብ መዓልቲ ከኣ ናይ ኬዎስ። እቲ ኣዲኹም ኣለኩም እዩ። ኣብ ኤውሮጳ ኣቲኹም፣ ኣብ ኤውሮጳ መንበሪ ሒዝኩም ንኤመሪካ ትኸዱ ጎነፍነፍ እንዳበልኩም ክንደይ መንእሰይ ብእጠቡ ኣሎ። እንታይ ኮንኩም ኢኹም ትዕገርግሩ? በስመ ኣብ ዘይትብሉ። ኣቲ በቲ ባሕሪ ገለ ክመጹ ከለዉ እቲ ሸይጣን ኣጽፊፍዎ። እንታይ ተኾይንኩም? ጽቡቕ መንበሪ ሒዝካ ከለኻ ኣብ ኤውሮጳ ጽቡቕ መንበሪ ሂቦምኹም። ጽቡቕ እንዳነበርኩምስ መሊስኩም ንስደት? ኢደ ደንቂሩ። እንድዒ ኣብቲ ባሕሪ ገለ ወጊኦሞም እዮም። ወይ ነዞም ብሊብያ ትመጹ ገርሙኒ ኣለዉ ኣነ ሕጂ። ነቲ ሓዙልና ደኣ እምበር። ዋ። ንዓሰብ ክንሕዝ ኢና ኢሎም ዝመጹ ዘለዉ፣ ብፍላይ እተን ደቂ ኣንስትዮ ትሕቲ ዕድመ እንተኾይንክን ወይ ከዓ ከምዚ ኣብ ሚሊታሪ ከይድክን ዘይትፈልጣ፣ ሰብ ክመውት ከሎ ርኢኽን ዘይትፈልጣ ደቂ ኣንስትዮ ከይድክን ክትሪኦ ኣነ ይዕድመክኒ። ትማሊ ኣብ ቴሌግራም ኣለኩም፣ ብፍላይ እቶም ኣወዳት ክትርእይዎ ትደልዩ፣ እቶም ኣወዳት ኤርትራውያን ክትርእይዎ ትደልዩ፣ እዚኣቶም እዮም ንኤርትራ ክመፁ ዝሓስቡ ዘለዉ፣ እዚኣቶም እዮም ንዓሰብ ኣብ ፍርስርስርስርስርስ ኣቢልና ነዚኦም ሲ ታሽሙ ንገብሮ እምበር፣ እዚኦም ንዓሰብ ኣትዮም ማለት ዘበት ዘይሕሰብ ኣይሓስብዎን እዮም ከዓ። ኣይሓስብዎን እዮም። ሕጂ ነታ ዝማረኽዋ ናይ ፋኖ ወታደርሲ ካልኣይቲ ከኣ ኣላታ። ነተን ክልቲኤን ርእየን እየ። ኣብ ቴሌግራም ኣብዚ ናይ ሚካ ኣማራው ድብል ኣለኩም፣ ኣብ ናይ ጆኬር ከ ኣለኩም ማለት እዩ። ነታ ጓል ኣንስተይቲ ምስ ማረኽዋ ኣነ ዝገረመኒ ኣስካሕኪሐ ኢለ። ኣነስ ክንደይ መስዋእቲ ርኤ፣ ክንደይ ሞይቶምስ ኣብ ጽርግያ፣ በቃ ኣብ ጽርግያስ መሕለፊ እግርና ስጋብ ንስእነሉ ግዜስ መስዋእቲ ርኢና ኢና እሞኒ ምሩኽ ንምሩኽ ከምዚ ዝገብሩ ንመጀመርያ ህዝቢ እዚኦም ደናቁር እዚኦም ርኤ። ነታ ጓል ኣንስተይቲ እንታይ ገይሮማ? ተማሪኻ ኣይሞተትን ነይራ። ክትማረኽ ከላ ደቂ ኤረ ምስ ሓዝዋ ሒዞም መጀመርያ ኣጥባታ እዮም ዝቆርፅዋ። በጥባታ እዮም ዝጅምሩ። ኣጥባታ ምስ ቆረፅዋ ዓይና የውፅዋ። ዓይና ምስ ኣውፅዋ እዚ ብዚ ኢዳ ዝነበረ ኣምሓራ ዝብል ገለመለ ኣምሓራ ዝብል ንዕኡ የልግስዎ። ነታ ሓንቲ ኸዓ ዝቆርበት ምሻ ዝቆርበት ከም ዘይበጊዕ ከምዚ በጊዕ ዝግንፅሉ ዘለዉ ነታ ሓንቲ ኸዓ ከምዚ ገይሮም ከምዚ ቆርበታስ ከም ናይ በጊዕ በቃ ተገናፂሎማ። ያሬድ እዚኦም ዓሰብ መፁ። ከም ዘይምለሱ ኣብኡ ኣጥሒልና ክንመልሶም። በቃ ክቡር ኩሉ መንነቶም ገለ ክነጥፎም፣ ኩሉ መንነቶም ፍፅመት ደቂ እዛ ኣብዑር ኣህያ። ቅኔት ናብ ስታይ ከይደ ኣሎ። ሕጂ በዓል ንስኹም ክትጥንቀቑ ኣለኩም። ካብዘን ኣዋልድ ኣዋል ተረዳኻኒ? ክትጎርሕ ኣለካ። ልብኻ ወሲደን ኣእምሮኻ ስሒተን ተረዳኻኒ? ክትጥንቀቐለን ኣለካ። ዘን ጨነውቲ ኣዋልድ ተረዳኻኒ? ዘን ኣዋልድ እኒኦ በልወን። ክትጥንቀቑለን ኣለኩም። በዓል ንስኻ ንኣሽቱ ስለ ዝኾንካ ኣብኡ እትው ኣቢለን እተን ዘለዋኹም መዓረ ዝያዳ ኢዳ ሓሚመልካ ዶ ሓሚመልካ ዶ መይተልካ ዶ እንዳበላ እተን ወላ እቲ ገንዘብኩም ተበልዕዎስ ወላ ሓንቲ ብእገርኩም ከይትኸዱና ኢና ንፈርሐኩም። የበልወና እዚአን ቀረብረብ ኣይትበለን። ዕላማኻ ክትሃርም ኣለካ። ካብዘን ረሳሓት እዚአን ዕላማኻ ጥራይ። ንፉዕ ኢኻ ንስኻ ተረዳኻኒ? ብዙሕ ቀረብረብ ኣይትበለን። ብውሽጢ ከዓ ብዙሕ ኣይትዕልልወን። ሕጂ ንስኺ በቃ ከም ክስታይ ኮንኪ ዕልና፣ ኣነ ኸ ከም ናትኪ ከም ወዲ ዓዲ ኮይነ ከዕልለኪ። ከም ወዲ ጨለ ይተለ ካብ ሕጂ ክትጅምር እየ። ጨለ ንዓና። ሕረ፣ ኬፍና ሒማ፣ በቃ፣ እንታይ እሞ፣ ክግቢ ዶ ሕጂ ሒዝክለ፣ ንዕና። ተላለይ። ከመይ ዝሓወይ፣ ደሓን ዶ? ኬፍ ዘለካ ወዲ ኢኻ። ናብ ማን ክዲ? እወ፣ ናይ ብሓቂ ኬፍ ዘለካ ወዲ ኢኻ። ሽምካ ክትነግረን፣ ክንላለ ንኽእል ዲና? ዋ፣ ጨለ፣ ንላለ ንኽእል ኢና። ኣበይ ድዩ ገዛውትኺ? እ? ኣበይ ድዩ ገዛውትኺ? ገዛውተይ፣ ኣነ ናይ መቐለ ድየ ክንክርካስ ናይ ኣስመራ? ኣስመራ እንደኾንኪ ዘለኺ። ዋ። ኦኬ። ገዛውተይ ኣብዚ ሰምበል ጥቓ እዩ። ኦ፣ ሰምበል። ታማ ክሰምዕ ገለ መለ ይሰምዕ እየ፣ ግን ናትካ ኸ? ናትካ ዳኻ? ናትካ ኸ ወዲ መቐለ ኣበይ ድዩ ሰፈርካ? ኣበይ ድዩ ገዛውትኻ? እንታይ ዝበሃል? 03። 03። 03። ታማ መፂኽ ዘይተላለኽኒ። ኣነ ደቂ ኣስመራ ብጣዕሚ ክምቻኣኒ ማለት። ዋ፣ ኣነ ደኣ እሞ ጓል ስለ ዝኾንኩ እየ እምበር፣ ክሳዕ እስኻ ትመጽእ እንዳተጸበኹኻ ነይረ። ረግበለ ታማ ኮንካ ሕጂ እሞ ንላለ ገለ እሞ ተጋኒና ገለ መለ ሻሂ ገለ ተነበሲ ደስ ምበለ ነይሩ። ቤተወይ። ኣይኸኣልካዮ በቃ፣ ኣይኸኣልካዮ፣ ሓለፍካ። ተጋኒና ገለ መለ ሻሂ ገለ ተነበሲ ደስ ምበለ ነይሩ። ቤተወይ ለኪ ካብዚ ላዕሊ እንተ ደለኺ። ኣይሓለፍካዮ፣ ኣይሓለፍካዮ። ብነብስኺ ክትዛረቢ ደሊኺ እምበር ንስኺ ኢኺ ዝሓለፍኪ። ዋ። ታንኪ። ዋ። እምበር ኣነስ ጽቡቅ ገይረ ክኢለ ኢና እስኪ፣ ንስኺ ግን ኣይከኣልክን። ኬፍ ንሕማም ጥራሕ ክትኽእል። ኬፍ ንሕማም ጥራሕ። በቃ እዚኣ ጥራሕ ክትኽእል እያ። ጠዋሊ። ጠዋሊ። ምእንቲ ፍቕራ ኣይትሓዙለይ። ኣይትሓዙለይ፣ ስለ ዘፍቅራ እዚ በቃ ጋይዝ፣ እንታይ ይገብር ገለ ተሪኢኹኒ፣ በቃ ከምዚኣ እንዳበለት እያ ልበይ መሺራትኒ። እዋን እዛ ሓሪቕ ክመጽእ ከለኹ፣ ታማ ኾንካ መዓረይ፣ ጎይታ ዋይ፣ ታማ ኾንካ፣ ታማ ኾንካ፣ ውይ! ታማ። ማ ፈትየ ኣይኮንኩን። ኣነ ናይ ሚለ እየ ዝፈትወካ። እስኻ ናይ ክንደይ ትፈትወኒ? ኣነ? እ? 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 ናይ ደወል ሚለ። ናይ ደወል? ናይ ደወል ሚለ። ናይ 2000? ውሒድኒ። ክልተ ኢኻ። ክልተ ኢኻ ሓሰብኩ ነይረ ትፈልጥ። ውሒድኒ። ውሒድኪ? እንታይ እሞ ጸገም ኣሎ? ቁጽሪ እኮ፣ ቁጽሪ ይፍቀድኒ እኮ በቃ። ግን ፍቅሪ ብቁጽሪ ይግለጽ እዩ። ኣይ፣ ብቐዳማይ ከምኡ ስለ ዘሊለ እቲ ማሕዘኻ። እንታይ ኢሉ? ማይ ክንደይ ትፈትዎ ኢሉንስ። ሸላ ድዩ? እንታይ? ኣነ ኸዓስ ናይ ልበይ እዩ። ቃላት ስለ ዘይክእል። ሕጂ ንስኺ ናይ ክንደይ ክትፈትውና? ናይ ልበይ። እንተ ደኣ እሞ ናይ ሚለ ትብልና። ዋ፣ ኩሉ ሰሚዑ። መን ከምኡ ትብል ሰሚዐ? ኩሉ ሰሚዐ ትብል እንዳ። መን ከ ከምኡ ትብል ሰሚዐ? ሰሚዐ እምበር ኣነ ናይ ልበይ እየ ዝፈትወካ። ናይ ሓቂ? ውይ፣ ብጣዕሚ። ናይ ነገር ወዲ ከይትምዝምዝኒ ኢለ እምበር ፈትወክን። ናለክም ናይ ነገር ወዳ ወዳት ክንምዝመዝ ኣይንደልን ኢና ናይ ውሽጣ። ኣወዳ? ኣነ ርድእታ እየ። ሓበሻ ዳሞ ፍቕሪ ኣገላልፃ ዘይትኽእሉ። እንታይ ኮነ እየ ዘይክእሎ? ኣነ ሕጂ ገልፀልክን ኢና። እስኪ እሞ ግለፀለይ እስቲ። ኣብዚ ክኾን ከሎ እንዳጠፋእኒ እምበር ብጅዋ ፅቡቅ ገይረ ዝገልፀልኪ። ግለፀለይ እሞ ናራኽ። ሰበይቲ እሞ ኣነ ካብ ብምግላፅ ብተግባር ክገብሮ እዩ ዝሕሸኒ። ከምዚ ኣለኪ ምሽ ኣበሃህላ ሕጂ ናይ ኣቦታትና ኣሎ። ዝገብር ነዲኡ ዘይነግር ኣበሃህላ ምሽ። እ? እንታይ ፀገም ኣለዎ ካብ ዝተገለፅካለይ? ካብ ሕጂ ንዓኺ ፍቕርኺ ንዓይ ከም መዓሙቕ ገለ መለ ገለ ገለ ተለክሲ ኣብ ኣፍ ጥራሕ ክኸውን ይኽእል እዩ፣ ግን ኣነ ብተግባር ይኽእል እዩ ክስእል ተረዲእኽኒ? እሞ መጀመርታ ግን ብቓል ክትገልፀለይ ኣለካ። ሕጂ እሞ ናተይ ንስኺ እኮ ማለት ንዓይ ናይ መወዳእታ፣ ናይ መጀመርታ፣ ናይ መወዳእታ ነገር ድያ ብለካ? ዋላ ዓባ ናይ መጀመርታ ይትበል፣ ናይ መወዳእታ በል ደሓን። ናይ መጀመርታ፣ ናይ መወዳእታ። ይሄ ትፈልጥለይ ዶ ናላት ክደ? ቅድሚ። ወላ። መን? ኣነ። ሓንስብ ውሽጥና ዋቂዕና ዝነበረ። እምበር። ኤክስ። ትፈልጥለይ ኤክስ ኣለክ ድዩ? ድንግል እዚ፣ ማምና። ዋ። ሰላም እንክዳ። ዋ። ኩሉ ድሕር ዋላ ከም ዝኾንኩ፣ ከም ዝነበርኩ። ብኸመይ ከም ኢልካ? ኣይ ዋላ ኢኻ ማለት ነርካ። ሕጂ? ሕጂ ደኣ ብጥበበይ። እዛ ጥበብ እዚኣ እንታይ ኮን ትኸውን? እዛ ጥበብ እዚኣ እስኪ ንገርኒ። ቁም ነገር ሓቂ እዛ ጥበብ እዚኣ ተጨንቐ እንድላ። ቁም ነገር። ካብዚ ኩሉ ከባቢ ሕጂ ከባቢ ስምዓት ተዋልድ ኣሎ። ከምኡ ካብ ከባቢኻ መዓት ኣወዳት ኣሎ። ተረዲእኽኒ? ካብዞም ኩሎም ኣወዳት ብኸመይ ንዓይ መሪጽክኒ? ብኸመይ ከ ኣነ ከም ዝፈትወኪ ጌርክኒ? ጥበብ ከ ከይትብልኒ ሕጂ። በቃ ስለ ዝተመቸኻኒ። ተመቸኪ? ጌርካ ገይረ። ተመቸኪ? እስኽስ በቃ ደስ ዝበለኪ ወደስ ናይ ከመይ ጌርካ ናይ መሓዝ ጥበብ ስለኪ ማለት እዩ። ድሕር ደለይስ ጓል እንዴ? ጓል እኮ ጥበበኛ እያ። ካብ መን ተማሂርኪ? ዋ፣ ካብ ከባቢ። ኦ፣ ጋይስ፣ ኩላ ደቂ ኣስመራ በል በዛ ጥበብ ተጠርኒፋ ከይትኸይድ። ወይ፣ ቤተሰብ ጥራይ ከይትኾን እያ ክዓብድ። መን? ከምኡ ኢሎም ሓንቲ ሽኮር ትብል። እንታይ ኢላ እስኪ? ቤተሰብ ጥራይ ከይትኾኑ። ዋይ፣ ንመሳሰል ዲና ጋይስ? እንታይ ማለት እዩ? ኣታ ኣነ ሸውዓተ ወለደይ ከጽሪ ካብ ሕጂ ጀሚረ። ንመሳሰል ዲና? ብምንታይ ኢና ንመሳሰል? ዋ፣ ኣነ ጽብቅ ካባ ጋይስ፣ ተራውንኩም ዳ። ዋ፣ ንዓባ? ታንኪ። ሆቴልናሳ? መን ኢና ንጽብቕ እስኪ ጋይስ? ሳይሞን ጽብቕ ትብሉ ሓደ ሓደ፣ ህሊና ትጽብቕ፣ ልዋም ትጽብቕ ትብሉ ደሞ ክልተ ክልተ እስኪ ጻሓፉ። ኣይገርመኩም ጋይስ? ከምዚ ትጽብቕ እኮ እዩ። ብምንም ተኣምር ዘመደይ ክትኾን ኣይትኽእልን። እ? ዘመደይ ከምዘይኮንክ ርግጸኛ ኮይነ የፍቅረካ፣ ኣይገርመኪ። ሃመ በል እምበር፣ ቆንጆ ኣይኮንኩን ክትብለኒ ትኽእል፣ ጽብቕቲ እየ። ኣይ፣ ገለስ ኣላታ እምበር እንዳ። ሕማቕ ትግራወይቲ የላን መልክዓ። ዋ፣ ክፈተ ኤርትራዊት ከለላ ደ። የላን ሓደ እንዲ ደኣ እሱ ደኣ እሞ። ሕማቕ ትግርኛ ተዛራቢት መልክዓስ ኣይፈልጥን። ከምኡ በል። ከምኡ በል፣ ሕጂ ከምኡ እየ ምሕረኪ። ሓቂ ዘረባ ደኣ እኮ ጽቡቕ ማለት እዩ። ከምኡ ስለ ዝኾንክ እንዲ ከዳ መርፅኹን ዘለዉ ዓዲ ገሊኦም።